ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ቆልዓ ምስ ተወለደ ኣብ ሸውዓይ መዓልቲ ምስ ላጸኻዮ፣ ጸጉሩ፣ በተን ጸጉሩ ሚዛን ጌርካ ወርቂ ወይ ብሩር ሰደቃ ትገብር፣ እዚ ከመይ እዩ ዝብል ሕቶ ኣሎ። ነዓም፣ ጅምሁር ኣልማሊክያ ወሻፍዕያ ወልሓናቢላ ሙስተሓብ ይብሉ። ጠብዓን ጸጉሩ ክትላጽዮ እዚ ካብቲ ፍቱው ዝኾነ እዩ። ላኪን ብአን ሚዛን ጌርካ ኸኒ ሰደቃ ክትገብረሉ ወርቂ ወይ ብሩር ሙስተሓብ እዩ ይብሉ ማለት እዮም። ሓዲስ ኣሎ፣ እክትላፍ ኣብ ዑለማ፣ ወተሰደቂ ቢወዝንሂ ኣው ቢዚነት ሻዕሪሂ ፊዳ ዝብል ኣሎ፣ ወይ እውን ወርቂ ተሰደቁሉ ዝብል። እቲ ሓዲስ ገሊኦም ሳሒሕ ይብልዎ፣ ገሊኦም ድማ ደዒፍ ይብልዎ ማለት እዮም። ኢዘን ነዓም እታ ሱና እታ ምልጻይ ወዲ ተባዕታይ እንተ ደኣ፣ ወዲ እንተ ደኣ ኮይኑ ክትላጽዮ ሚነ ሱና እዩ፣ ምስኡ ድማ ዓቂቃ ትገብረሉ። ጓል ኣንስተይቲ ግን ኣይትላጸይን እያ፣ ዓቂቃ ጥራሕ ኢኻ ትገብረላ ማለት እዩ። ኢዘን ጅምሁር ኣህልል ዕልም ከምኡ ይብሉ እዮም። ብኡ ሚዛን ጌርካ በተን ናይ ጸጉሩ ፊዳ፣ ብሩር ወይ ወርቂ ሰደቃ ትገብረሉ ይብሉ። ላኪን ሙክተለፉን በይነ ኣህልል ዕልም። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓንቲ ጓል ኣንስተይቲ ኣብ ጥንሲ ዘላ ወይ እውን ተጥቡ እንተ ደኣ ኮይና፣ ኣብ ረመዳን ንውላዳ ፈሪሓ ወይ ነታ እታ ተጥቡ ጸባ ከይጎድሎ ውላዳ፣ እታ ኣብ ጥንሲ ዘላ እውን ኣብ ከብዳ ዘሎ ከይጉዳኣ ኢላ እንተ ደኣ ኣፍጢራሲ፣ ቀዳእ ጥራሕ ድዩ ዘለዋ ወላ እውን ምስኡ ፊድያ ኣለዋ ዝብል ሕቶ ኣሎ። ጠብዓን ኣብ ዑለማ ክልተ ርእይቶ እዩ ዘሎ። እቲ መዝሃብ ናይ ሻፍዕያ ፊ ኣዝሃር ኣልኣቕዋል እንታይ ይብሉ? ከምኡ እውን ኣልሓናቢላ ወሙጃሂድ ዓለይሂም ኣልቀዳእ ወኢጥዓሙ ምስኪን ይብሉ። ኢጥዓም ኣለዋ ምስቲ ቀዳእ ይብሉ ማለት እዮም። ላኪን ኣልሓነፊያ እንታይ ይብሉ? ንሕና ኢጥዓም ኣለዋ ኣይንብልን ኢና፣ ጥራሕ ቀዳእ እዩ ዘለዋ። ወልኣስሉ በራኣት ዚማ፣ ረቡና ዓዘ ወጀል ዘይክእል ሰብ ንኸፍጥሩ ፍቓድ ዝሃቦም ቀዳእ ንኽገብሩ እዩ ደኣ እምበር ኣዚዙ ደሎ፣ ምስኡ ፊድያ ዋጅብ እዩ ክንብል ኣይንኽእልን ኢና ይብሉ። ነዚ ድማ ብዙሓት ኣብዚ ግዜና ዑለማ እውን ከምኡ ዝብሉ ኣለዉ ማለት እዮም። ስለዚ ወላ ንነፍሳ ድያ ፈሪሓ ወይ እውን ንውላዳ ቀዳእ ጥራሕ እዩ ዘለዋ ይብሉ። ላኪን እሕትያጠን ካብቲ ኺላፍ ናይ ዑለማ ክትወፅእ እንተ ደኣ ክእለት ኣለዋ ኮይኑ ምስቲ ቀዳእ ኢጥዓም ተግበረት ድማ ድበለፀ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ ነሃር ረመዳን፣ ኣብ ቀትሪ ረመዳን ብደይ ዑዝሪ ብደይ ሸርዓዊ ምኽንያት ዘፍጠረ ሰብ እንታይ እዩ ሕኩም ናቱ ዝብል ኣሎ። ኣወለን ሰውም ረመዳን ሩክኑን ሚን ኣርካን ልእስላም፣ ካብቲ ዓበይቲ ዓንድታት ናይ እስልምና ሓደ ስያም ረመዳን እዩ። ባልቕ ዝኾነ ዓቕሚ ኣዳም ዝበጽሐ ምስ ሓንጎሉ ዘሎ ሰብ ከፍጥር ኣብ ረመዳን ብዘይ ዑዙር ሸርዒ ብምኽንያት ሕማም ተዘይኮይኑ ወይ ድማ ብመገሻ ተዘይኮይኑ፣ ወላ እውን ሓንቲ መዓልቲ ትኣክል ብደይ ዑዝሪ እንተ ደኣ ኣፍጢሩ፣ ፈቐድ ኣታ ከቢራ ሚን ከባኢር ዙኑብ፣ ካብቲ ዓበይቲ ዘንብታት ሓደ ካብኡ ወዲቑ ኣሎ ማለት እዩ። ወዓረደ ነፍሰሁ ሊሰኸጢላሂ ወዒቃቢሂ፣ ንመቕጻዕቲ ናይ ረቢ ነፍሱ ኣጋሊጹ ኣሎ ማለት እዩ። ወየልዘሙሁ ተውባ፣ ተውባ ክብል ኣለዎ። እቲ ተውባ ድማ ተውባ ኣሳዲቀ ነሱሕ ዝኾነ ናይ ብሓቂ ካብ ልቡ ዝመሰረቱ ናይ ጣዕሳ ዘለዎ ተውባ ክገብር ኣለዎ። ምስኡ ድማ ወየልዘሙሁ ቀዳእ ማ ኣፍጠር፣ እታ ዘፍጠረን መዓልታት ድማ ክቐድየን ኣለዎ። ብዙሓት ዑለማ ከምኡ ይብሉ ማለት እዮም። ወሊዛሊክ እብኒ ሓጀር ኣልሃይተሚ ዝበሃሉ እቲ ከባኢረ ዙኑብ ብዙሕ ኣሎ፣ ዓበይቲ ዘንብታት ካብኡ ክጠቕሱ ከለዉ ካብተን መበል 141 ዝዘከርዋ ተርኩ ሰውም የውምን ሚን ኣያሚ ረመዳን፣ ሓንቲ መዓልቲ ካብ ረመዳን እናፈለጥካ ከተፍጥር፣ ማለት ብዘይ ሸርዓዊ ምኽንያት ከተፍጥር፣ እዚ ካብቲ ከባኢረ ዙኑብ እዩ ይብሉ ማለት እዮም። ኢዘን ሓደ ዓቕሚ ኣዳም ዝኣኸለ ሰብ ከፍጥር ኣብ ነሃር ረመዳን ካብቲ ዓበይቲ ዘንብታት أتى منكرا عظيما፣ ካብቲ ዓበይቲ ሙንከራት እዩ ፈጺሙ ዘሎ። ላኪን እንተ ደኣ ተውባ ኢሉ ናብ ረቢ ስብሓነሁ ወተዓላ ብስድቂ ብሓቂ ናብ ረቢ ብጣዕሳ እንተ ደኣ ተመሊሱ ግን፣ مع الاستغفار፣ ከምኡ ድማኒ ቀዳእ ነታ መዓልቲ እቲኣ ብምግባርን ተውባ ክብል ኣለዎ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ኣብ ግዜ ፍጡር ናይ መቕሪብ ኣብ ረመዳን እተን ተምሪ ትበልዐን ውትሪ ጌርካ ሰለስተ ወይ ሓሙሽተ ክትበልዕ من السنة ድዩ ዝብል ሕቶ ኣሎ። ጠብዓን ዑለማእ እንታይ ይብሉ? ኣብ ናይ ሻህር ረመዳን ከተፍጥር እንከለኻ እተን ተምሪ ትበልዐን ውትሪ ክኾና ኣለወን ዝብል ሓዲስ የለን። እታ ውትሪ ጌርካ ወይ ሰለስተ ወይ ሓሙሽተ ክትበልዕ ዝብል ኣብ يوم العيد፣ ዒድ ኣልፍጥር እዩ ዘሎ። كان لا يغدو النبي عليه الصلاة والسلام للصلاة يوم عيد الفطر حتى يأكل تمرات ويأكلهن وترا ዝብል ኣብ ናይ ዒድ ኣልፍጥር ጥራሕ ደላ። ኣብ ካሊእ እዋን ግን ዝኾነ ሓዲስ የለን። ኢላ እታ ንግሆ ኩላ ግዜ ድማኒ ተምሪ እንተ ደኣ በሊዕካ፣ ተምሪ ዓጅዋ ናይ መዲና ዝብል ኣሎ፣ ተምሪ ዓጅዋ ዝብል ኣሎ። من تصبح كل يوم سبع تمرات عجوة لم يضره في ذلك اليوم سم ولا سحر ድብል ኣሎ። ኣማ ኣብ ናይ ወቕቲ ፍጡር ናይ ረመዳን ግን እተን ተምሪ ውትሪ ጌርካ ክትበልዐን ዝብል ሓዲስ ሰሒሕ ካብ ረሱል عليه الصلاة والسلام የለን ይብሉ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓንቲ ጓል ኣንስተይቲ ብሕማም ምኽንያት፣ ማለት ኣብ ጥንሲ ከምኡ ድማ ኣብ ሕርሲ ስለ ዝነበረት፣ ክልተ ረመዳን ኣይጾመትን። ሕጂ ድማ ሳልሳይ ረመዳን ኣርኪብዋ ኣሎ። እተን ዝሓለፋ ቀዳእ ጥራሕ ድዩ ዘለዋ ወላ ፊድያ ኣለዋ ዝብል ሕቶ ኣሎ። ጠብዓን ኩላ ግዜ ኣብ ሕማም ዝነበረ ሰብ ወይ ኣብ መገሻ ዝነበረ እንተ ደኣ ኮይኑ፣ ከምቲ ረቡና ዓዘ ወጀል ዝበሎ፣ ومن كان مريضا أو على سفر فعدة من أيام أخر፣ ድሕሪ ረመዳን ናይ ግድን ኢኻ ክትቀድዮ ዘለካ ማለት እዩ። ዑለማ ተፍሲል ይገብሩሉ። እንተ ደኣ ሓንቲ ጓል ኣንስተይቲ ተጥቡ እንተ ደኣ ኮይና፣ ወይ ድማኒ ኣብ ጥንሲ ዘላ እንተ ደኣ ኮይና፣ ነቲ ኣብ ከብዳ ዘሎ ፈሪሓ፣ ወይ ድማ ነቲ ተጥብዎ ዘላ ጸባ ከይስእን ኢላ ፈሪሓ እንተ ደኣ ደይጾመት ኮይና፣ ምስቲ ቀዳእ እንታይ ኣለዋ? ፊድያ ኣለዋ ይብሉ። እዚኣ ናይ ኣብ ጥንሲ ዘላን ተጥቡ እንተ ደኣ ኮይናን ማለት እዩ። ገለ ዑለማእ ድማ ንኹላተን ቀዳእ ጥራሕ እዩ ዘለወን ዝብሉ ኣለዉ ማለት እዮም። ኣልኣሕወጥ ምስቲ ቀዳእ እንተ ደኣ ኢጥዓም ጌራ ድማኒ እቲ ዝበለጸ እዩ ማለት እዩ። ኢዘን እቲ ዝግባእ፣ እቲ ቀንዲ እንታይ እዩ ደሎ? ረመዳን እንተ ደኣ ብዕዙር ሸርዒ እንተ ደኣ ኣፍጢርካ፣ ካልኣይ ረመዳን ከርክበካ የብሉን፣ ናይ ግድን ክትቀድዮ ኣለካ ማለት እዩ። ሎሚ ክቀድዮ እየ፣ ጽባሕ ክቀድዮ እየ እንዳበልካ ድማኒ ሰኒፍካ እንተ ደኣ ዘይቀዲኻዮ ግን፣ ምስቲ ቀዳእ ኢጥዓም ኣለካ ማለት እዩ። ላኪን ኣብ ሕማም ነይራ፣ ክትጸውም ኣይከኣለትን፣ ካልኣይ ረመዳን እውን ኣርኪብዋ ክትቀድይ ኣይከኣለትን። ኣብ ሳልሳይ ረመዳን እንተ ደኣ በጺሓ ንኹሉ እዚ ቀዳእ እዩ ዘለዋ። ونسأل الله عز وجل أن يوفق الجميع، والله أعلم. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ብዛዕባ ፊድያ ናይ ስያም። ዓብይ ሰብ ክጸውም ዘይክእል ወይ ድማኒ ሓዳሪ ሕማም ዘለዎ እንተ ደኣ ኮይኖም፣ እዚኣቶም ኣክንዲ ስያም ኢጥዓም ኣለዎም። ከምቲ ረቡና ዓዘ ወጀል ዝበሎ፣ وعلى الذين يطيقونه فدية طعام مسكين። ኢዘን እዛ ኢጥዓም ምስኪን እዚኣ ልክዕ ከምታ ተባሂላ ደላ ኣብ ቁርኣን፣ ብገንዘብ ዘይኮነ ብመግቢ ኢና ነቶም መሳኪን ከነብልዖም ዘለና ማለት እዩ። ከምቲ ገለ ሰሓባ ዝገብርዎ ዝነበሩ፣ እክብ ኣቢሎም መሳኪን ንዕኦም የምስሕዎም ወይ የድርዎም ነይሮም። እዚ እቲ ዝበለጸ ማለት እዩ። ከምኡ እንተዘይገበርካ ድማኒ መግቢ ዝብላዕ ድማኒ ንመሳኪን ትውዝዕ። ንስፉ ሳዕ፣ ንስፉ ሳዕ፣ ሳዕ እታ ኣብ ሰደቀት ልፍጥር ነውፅኣ ማለት እዩ፣ ኣርባዕተ ሕፍሶ እዩ። ንስፉ ሳዕ ድማ ክልተ ሕፍሶ ድኸውን ማለት እዩ። እዚ ብኪሎ ክግምትዎ እንከለዉ ኪሎን ፈረቓን ትኸውን ማለት እዩ። ናይ ሓንቲ መዓልቲ፣ ንሓደ መስኪን ትህቦ ኪሎን ፈረቓን። እዘን መዓልታት እዚኣተን ቆጺርካ ናይ 30 መዓልቲ ከኪሎን ፈረቓን ከኪሎን ፈረቓን ጌርካ ንመሳኪን ትውዝዓሎም። እንተ ደኣ ደሊኻ ኩሉ ምርጫታት ኩሉ የጁዝ ይብሉ ዑለማ። ኣብ መጀመርያ ረመዳን እውን ክትውዝዖ ትኽእል ኢኻ፣ ወይ ድማኒ ኣብ መጨረሻ ረመዳን ክኸውን ከሎ ንመሳኪን ትህቦም። ተኽኢልካ ናብ ኣርባዕተ ሓሙሽተ መሳኪን ወላ ካብኡ ዝበዝሑ እንተ ዘይክኢልካ እውን እዘን ብኪሎ ተገሚተን ከኪሎን ፈረቓን ጌርካ ድማኒ ንሓደ መስኪን ይኹን ወላ ንኽልተ መስኪን ይኹን ዝብላዕ ክትህቦም ማለት እዩ። والله أعلم، وصلى الله وسلم على نبينا محمد. الحمد لله رب العالمين، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ምስ ጫማኻ ምስጋድ ከመይ እዩ ዝብል፣ ምናልባሽ ሓደ ሰብ እውን ኣብ ሽንቲ ቤት ክኣቱ ስለ ዝኽእል ምስ ጫምኡ ብድሕሪኡ ክሰግደሉ ሲ እንታይ እዩ እቲ ሕኩም ናቱ ዝብል ሕቶ ኣሎ። ኣወለን ላ ረይብ ካብቲ ዘየጠራጥር ጉዳይ ነቢ ዓለይሂ ሰላቱ ወሰላም صلى في نعله፣ ጫማኦም ለቢሶም ከለዉ ነቢ ዓለይሂ ሰላቱ ወሰላም ሰጊዶም እዮም። ከምቲ ኣብ ሰሒሕ ኣልቡኻሪ ዘሎ ሓዲስ ኣነስ እብኒ ማሊክ ረዲየላሁ ዓንሁ ተሓቲቶም፣ أكان النبي صلى الله عليه وسلم يصلي في نعليه؟ ነቢ ዓለይሂ ሰላቱ ወሰላም ሲ ምስ ጫማኦም ዶ ይሰግዱ ነይሮም እዮም ኢሎም ሓቲቶሞ። فقال نعم፣ እወ ኢሎም። ጠብዓን ዑለማ ቀዳሞት ይኾኑ ወላ ኣብዚ ሕጂ ዘለዉ እውን ሓንቲ መስኣላ ኺላፍ ኣላ ብዛዕባኣ። ንሱ ድማ ሃል እዚ ጫማ ጌርካ ምስጋድ መሽሩዕ ሙስተሓብ ድዩ ወላስ ሚን ባብ ሩኸስ እዩ? ያዕኒ እንተ ደኣ ዘድልየካ ኮይኑ ጫማኻ ንኸተውፅእ ዘፀግመካ እንተ ደኣ ኮይኑስ ይፍቀደካ እዩ፣ ሙባሕ እዩ ንማለት ድዩስ ወላ ላ መሽሩዕ እምበር ሙስተሓብ እዩ ዝብል ክልተ ርእይቶ ኣሎ ማለት እዩ። ብዙሓት ዑለማ ድማ እንታይ ይብሉ? ላ ሙስተሓብ እዩ እውን ይብሉ። ምኽንያቱ ኢሎም ኣሰር ኣሎ፣ ነቢ ዓለይሂ ሰላቱ ወሰላም ዝበልዎ፣ خالفوا اليهود فإنهم لا يصلون في نعالهم ولا خفافهم። የሁድ ምስ ጫምኦም ወይ ምስ እቲ ተኸዲኖሞ ዝጸንሑ ኹፍ ከም ካልሲ ማለት እዩ፣ ከምኡ ገይሮም ስለ ዘይሰግዱ ንዓቶም ኻልፍዎም ኢኹም ድብል ኣብ ሪዋየት ኣቢ ዳውድ ወእብኒ ሕባን ኣሎ ማለት እዩ። ወሊዛሊክ እብኒ ሸውካኒ ረሕመቱላሂ ዓለይሂ ክታብ ኣለዎም ኣልሙንተቃ ዝብል፣ እዛ ሓዲስ እዚኣ ሙኻለፈት ልየሁድ ትብል፣ በዚኣ ኣምር መሽሩዕ ምዃኑ እዩ ዘረድኣና ይብሉ ማለት እዮም። ወሊዛሊክ ነቢ ዓለይሂ ሰላቱ ወሰላም ምስ ጫምኦም ይሰግዱ ስለ ዝነበሩ፣ ሓደ እዋን እውን ነቢ ዓለይሂ ሰላቱ ወሰላም ጫምኦም ኣውፂኦሞ እንዳሰገዱ ከለዉ፣ ዳሕራይ ሰሓባ ድማኒ ኩላቶም ኣውፂኦሞም። መስ ኣውፅዎ፣ ما لكم خلعتم نعالكم ኢሎሞም ነቢ ምስ ሰገዱ፣ እንታይ ደኣ ኩላትኩም ኣውፂኹም ምስ በልዎም፣ ወላሂ ያ ረሱለላህ ከተውፅእ ምስ ረኣናካ ንሕና ድማኒ ኣውፂናዮ ኢሎም። ሓታ ሰሓባ እውን ይሰግዱ ነይሮም ማለት እዮም ምስ ጫምኦም። ዳሕራይ ነቢ ዓለይሂ ሰላቱ ወሰላም ኢሎም፣ إن جبريل أتاني፣ ጅብሪል መፂኡ ኢሉኒ፣ فأخبرني ነጊሩኒ፣ أن بها أذى፣ ኣዛ ኣለዋ፣ ነጃሳ ኣለዋ ኢሉኒ፣ فخلعتهما فإذا أتى أحدكم المسجد። ሕጂ ብኸመይ ኢና ከነፅርዮ? ምናልባሽ ከ ኣብ ሽንቲ ቤት ኣቲኻ ተፀኒሕካ ኸ ንዝብል እዛ ሓዲስ እዚኣ ትምልሰልና። እንታይ ኢሎም ነቢ ዓለይሂ ሰላቱ ወሰላም? فإذا أتى أحدكم المسجد፣ ናብ መስጊድ ክኣቱ እንከሎ፣ فلينظر في نعليه፣ ነተን ጫምኡ ይርኤን። እንተ ደኣ ኣዛ ኣለወን ኮይኑ፣ ገለ ነገር ነጃሳ ዝመስል፣ فليمسحه፣ ኣብቲ መሬት ይፋሕፋሓዮ ኢሎም። ثم ليصل فيهما፣ ብኡ ገይሩ ድማ ይስገድ ኢሎም። እዚ ጠብዓን ካብቲ ዘየጠራጥር፣ እንተ ደኣ ፈርናሽ ኮይኑ፣ እቲ ናይ መስጊድ ድባላሾ እንተ ደኣ ኮይኑ፣ ላኪን ኣይፍቀደካን እዩ። ምኽንያቱ ደረር ከተምጽእ ኢኻ ማለት እዩ። ላኪን ያዕኒ ኣብ መሬት ትሰግድ ኣለኻ፣ ዝኾነ ይኹን ምንጻፍ ናይ መስጊድ እውን ተላዒሉ ጸኒሑ፣ ምንጻፍ ደይብሉ ኮይኑ መሬት እንተ ደኣ ትሰግድ ኣለኻ፣ ወይ እውን ዘይባላሾ ነገር እንተ ደኣ ኮይኑ፣ ላኪን መሽሩዕ ምዃኑ እዩ ዘረድእ። والله أعلم، وصلى الله وسلم على نبينا محمد.